مستيات بيتنا مستيات بيتنا نحكي عن مثل إرتران من صغراء استفعل عليه صحفات تنقص أصل مثلتاتن كعدم محتتاتن حيزا بذكار يسكب رأب إننا ترى الوقت التغرب مدبيا كفوتي لساني من يوز عطواني هاي سجدن عني عبد أحوت ملاخي وخي بنا مستري فتحي سلام كمي توعلو كبرات تخاتلتنا نلو مع عربي زبالنا يتحستو حيزنا قريبنا لنا مسانا تصنحو አቡነ ፍቅረ ማርያም ሐጎስ ዘሐለፈ ቀዳም 15 ጥቅምት 2022 ካብ መገሻ ናብ ኤርትራ አብዛአቱሉ ዘነበረ ኡዋን አብ ምዕርፎ ነፈርተ አስመራ ተጨውየም ቅድመ መሳረም ቅድመ ገል ዓመታት ምስ ካልኦት ሰለስተ አቡናት ካቶሊካዊት ቤተክርስቲያን ኤርትራ በሐባር በመኻን ናብ ህዝብ ኤርትራን ስርዓት ግደፍን ዘቅነዐ ሐውኻ አበ ያሎ ኣብ ትሕቲ ዝብላ ርእስቲ መልእኽቲ ሰዲዶም ነይሮም ብዘይካዚ ኣብ ዘካየድዎ ስብከት አብ ዝተፈላለየ አጋጣሚ ንሐቂ ከም ዘላታ ብምግላጽ ይፈለጡ ዘሐለፈ በዓል ቅዱስ ዮሐንስን መዓልተ ሐድሽ ዓመት ግእዝን ኣመልኪቶም ዝጸሓፈዎ ጽሑፍ ከዓ ምናልባት ስርዓት ግደፍ ብፍጹም ክጻወሮ ዘይከኣለ ብድሆ ከይኮነ ኣይተርፍን አቡነ ፍቕረ ማርያም ጳጳስ ዘመንበረ ሰገነይቲ እዮም እታ ንሶም ዘመሓደርዋ ቤተ ክርስቲያን ቅዱስ ሚካኤል ሰገነይቲ ድማ ንጽባሕ ቀዳም ንግደት በዓል ቅዱስ ሚካኤል ኣብ ዓመቱ ከተኽብረ እዚ ማለት እዞም ኣቡን ኣብ ዘይብሉ ክኸውን ማለት እዩ ክቡራት ተኸታተልትና ኣብታ ኣብ ሰለስተ ወርሒ ሓንሳብ ጥራሕ ትዳሎ መለኸት ዝተባህለት መጽሔት ኣቡነ ፍቕረ ማርያም ብምኽንያት በዓል ቅዱስ ዮሐንስን ሓድሽ ዓመት ግእዝን ዘስፈርዎ ጽሑፍ ካብ ዝቐጺልና ክነቕርበልኩም ኢና ካብ እግዚኣብሔር ኣቦናን ካብ ጐይታና ኢየሱስ ክርስቶስን ጸጋን ሰላምን ምሳኻትኩም ይኹን እንቋዕ ናብ ዓመተ ልቋስ ኣሰጋገረና ዓመት ሰላምን ቅሳነትን ይግበረልና ዓመት መጸ ኣብ ምጅማር ሓድሽ ዓመት ክሕደሱን ክልወጡን እንደልዮም ነገራት ኣለዉ ናይ ዝሓለፈ ዓመት ጉዕዞ ከመይ ነይሩ ዝመደብናዮ ኣተግቢርናዶ ዘይተተግበሩ ኸ ንምንታይ ዘይተተግበሩ ኢልና እንግምግመሉ ንዝበለጸ ካብ ሕሉፍ ተማሂርና ኸዓ ንቕድሚት እንስጉመሉ ቃል እንኣትወሉ ግዜ እዩ ኣብ ዝሓለፈ ዓመት 2014 ዝተገብረ ጉዕዞ ብብዙሕ መልክዑ ምስ እንጥምቶ ዝሐጉስን ዝሕዝንን ፍጻሜታት ኣኸቲለ ሓሊፋ ብውልቂ ይኹን ብማሕበረሰብ ደረጃ ዝሕጉስን ዝሕዝንን ፍጻሜታት ኣስተማቒርና ሓሊፍና ቤተ ክርስቲያን እውን ናይ ነፍሲ ወከፍ ሰብ ህልው ኩነታት ዘገድሳ ስለ ዝኾነ ከም ኣደ መጠን ምስ ዝሕጎስ እናተሓጎሰት ምስ ዝሓዝን ከዓ እናሓዘነት እያ ተጓዒዛ ህዝቢ ኣብ ስግኣት ስክፍታን ፍርሕን ኮይኑ ሎምስ ሓሊፉ ጽባሕከ እንታይ ክትወልድ እያ እናበለ ዝጓዓዘ ጉዕዞ ዓመታት ስለ ዘቝጸረ እታ ኣብ እግዚኣብሔር ዘላትና ተስፋ ትፍተናላ እምነትና እንክብርትዕ ትብርትዕ እምነትና እንክደክም ከዓ ትደክማላ ሰብ ንጽባሕ እናጠመተ ብተስፋ ብእምነት ብፍቕሪ ክጓዓዝ ኣለዎ ጸገም ሽግር መከራ ጸበባ ስደት ኩሉ ክሓልፍ እዩ ካብ ኣምላኽ ሓንቲ ብኢድ ሰብ ዘይተገብረት ህንፃ ናይ ዘለኣለም ቤት ኣብ ሰማይ ከም ዘላትና ስለ እንኣምን ብተስፋ ነዚ እናጠመትና ከም ፍቓድ ኣምላኽ ክንነብር ብፍቕርን ይቕረታን ሕውነትና ክነጽንዕ ጸሎትን ምህለላን ናብ ኣምላኽና ነቕርብ ከመይ ዓለም ኣብ ምድፋእን ምትህልላኽን ቂምን በቐልን ንዓይድ ዓመኒ ኣብ ዝብል መንፈስን ተሸሚማ ናይ ብዙሓት ህፃናትን መንእሰያትን ጽባሕ እናሕደገት ተስፋኦም ተጸልመት ኣላ ሰብ ምስ ገዛ ርእሱ ምስ ኣምላኹ ምስ ብጻዩ ምስ ተፈጥሮ ዘለዎ ርክብ ሰላማዊ ክኸውን ዝግብኦ እንከሎ ኣብዚ ግዜ ግን ጽቡቕ ዝምድናን ሕውነትን ኣይረአን በዚ ምኽንያት ሰብ ምስ ርእሱ ምስ ኣምላኽ ምስ ብጻዩ ምስ ተፈጥሮ ዕርቂ የድልዮ ኣሎ እዚ ዕርቂ እዚ ከይተገብረ ሰላም ክመጽእ ኣይክእልን ብሰላም ንምንባር ጥዑይ ሕውነት ምምስራት ንረብሓኻ ንጥቕምኻ ንድላይካ ንስልጣንካ ጥራሕ ምጥማት ዘይኮነስ ናይ ካልኦት ረብሓ ድሌት ክብሪ ናጽነት ምጥማት የድሊ ሰብ ክሳቐ ኣይደልን ንብጻዩ ኸዓ ምኽንያት ስቓይ ክኸውን የብሉን ቤቱ ክፈርስ ኣይደልን ቤት ብጻዩ ኸዓ ክፍርስ የብሉን
ንብረቱ ከዓንውን ክዝመትን ኣይደልን ንብረት ብፃዩ ከዓ ክዕኑን ክዘምትን የብሉን ንርእሱ ክኸብር ይደሊ ንብፃዩ ድማ ክሕስር የብሉን ንብፃይና እንመዝነሉ ሚዛን ንርእስና እንመዝነሉ ምዃኑ ኣይንዘንግዕ ሉቃስ 6 ምዕራፍ 37 ክሳብ 38 ኣብዚ ግዜ እዚ ውትድርና ገዲፎም ናብሮኦም ዝገብሩ ዘለዉ ዜጋታት እንተዚ ዓጢቕኩም ተባሂሎም ኣብ ልዕሊ ስድራ ቤቶም ዝበፅሕ ዘሎ በደልን ኣደራዕን ከልበትበትን ፍርሕን ራዕድን እንታይ ዕላምኡ ሕነ ቐራናት ንጓዕማማት ከም ዝበሃል እንታይ ዝገበሩ ቆልዓ ሰበይቲ ሽማግለታት ሕሙማትን ሓራሳትን እዮም ገዝኦም ተዓሺጉ መፅለሊ ስኢኖም ዝከላበቱ ዘለዉ ከም ደቂ ዜጋ ብኽብሪ ክነብሩ መሰል የብሎምን ድዮም ዝምልከቶ ኣካል ነዚ ጉዳይ ብዘይወዓል ሕደር መልሲ ክህበሉ ንምሕፀን ክብረ በዓል ቅዱስ ዮሃንስ ከነብዕልን ከለና ቅዱስ ዮሃንስ ነዚ ዘመን እዚ እውን ዝብሎ ኣለዎ ንንስሓ ዝበቅዕ ፍረ ግበሩ ፅቡቕ ፍረ ዘይፈርኦም ኩሉ ክቑረፅ እዩ ናብ ሓዊ ከዓ ክድርበ እዩ ይብል እቶም ዝሰምዕዎ ዝነበሩ ከዓ እሞ እንታይ ንግበር ምስ በልዎ ንነፍሲ ወከፎም ክልተ ክዳን ዘለዎ ነቲ ዘይብሉ ይምቀሎ ቀለብ ዘለዎ ድማ ከምኡ ይግበር ንተቐበልቲ ቐረፅ ከዓ ካብቲ ዝተኣዘዘልኩም ንላዕሊ ሕልፊ ኣይትውሰዱ ንወተሃደራት ከዓ ንሓደ እኳ ኣይትግፍዑ ብሓሶት እውን ኣይትኽሰሱ ሉቃስ 3 ምዕራፍ 7 ክሳብ 14 ከም ዝበሎም ሎሚ እውን ንኣና ይብለና ኣሎ ዝሰምዕ እዝኒ ዘለዎ ይስማዕ ኣብ ዝሓለፈ ዓመት ብኤጳርቅና ይኹን ብኹላዊት ቤተ ክርስቲያን ደረጃ ዝተፈፀሙ ዓበይቲ ፍጻሜታት ናይ 10ይ ዓመት ምስረታ ኤጳርቅናን ሰበኻዊ ጉባኤ ቅድመ ሲኖዶስን ኣካይድና እግዚኣብሔር ዝተመስገነ ይኹን ውፅኢቱ ከዓ ብግቡእ ተሰናድዩ ክለኣኺ እዩ እግዚኣብሔር ሰላሙን ጸጉኡን የብዝሓልና ርሑስ በዓል ቅዱስ ዮሃንስ ይግበረልና ክቡራት ተኸታተልትና እዚ ክሰምዖ ዝፀናሕኩም ብኣቡነ ፍቕረ ማርያም ሓጎስ ብምኽንያት በዓል ቅዱስ ዮሃንስን ሓድሽ ዓመት ግእዝን ለብዘበን ዝተፃሕፈ እዩ ነይሩ ናይ ሎሚ ትሕዝቶና ኣብዚ ክንዛዝም ኢና ፅባሕ ብካልእ ርእሲ ክሳብ ንራኸብ ሰላም መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብርኣብ እናተዳለወት እትቐርብ መደብ እያ ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት ምላኺ ክጣውኺ ግና መሰለይ ፍትሒ